ካልኩ طبعا اللقاح نزوبا دبوب ኣብ ትሑት ደረጃ መነባብሮ ንዝርከቡ ዜጋታት ኣብ ዝተፈላለየ ጽላታት ብምውፋር ናብሮም ዝመሓየሽሉ ባይታ ንምፍጣር ብዘካየዶ ንጥፈታት ኣብ ዝሓለፈ ዓመት ንልዕሊ 21,000 ዓማዊሉ ልዕሊ 160 ሚልዮን ናቕፋ ልቃሕ ከም ዝሃበ ገሊጹ ሓላፊ ናይቲ ትካል ኣቶ ገብረ ህይወት ወልዳይ ብ27 ጥሪ ኣብ ዝተኻየደ ኣኼባ ኣብ ዘቕረቦ ጸብጻብ እቲ ትካል ኣብ ዝሓለፈ ዓመት 791 ሓደስቲ ዓማዊል ከም ተቐበለ ኣብ ኩለን ንኡሳን ዞባታት 50 ዓዳውያን ባንክታት ብምኽፋት ቁጠባዊ ሽግራት ዓማዊል ንምፍታሕ ሓጋዚ ተራ ይጻወት ከም ዘሎ ኣነጺሮም ዝበዝሕ ዝርግሐ ናይቲ ልቃሕ ኣብ ጽላት ሕርሻን ንኣሽቱ ሸቐጥን ዝተዋፈሩ ዓማዊል ከም እተዋህበ ዝሓበረ ኣቶ ገብረ ህይወት መብዝሕቶም ተገልገልቲ ንዝተለቅሕዎ ገንዘብ ኣብ መዓልኡ ብምውዓል ኣብ ጊዜኡ ዕዶም ከም ዝመለሱ ኣብርሂዎም ተሳተፍቲ ብወገኖም ንሰራሕተኛታት ናይቲ ትካል ዝውሃብ ስልጠና ኣገዳስነቱ ልዑል ስለ ዝኾነ ብዕቱብ ክትሓዝ መብዝሕትኡ ዝርግሐ ልቃሕ ኣብ ጽላት ሕርሻ ዘተኮረ ምስ ምዃኑ ሓረስቶት ከፍሪሉ ኣብ ዝኽእሉ ወቕቲ ክወሃብ ዝብሉን ካልኦትን ርእይቶታት ኣቕሪቦም ትካል ቁጠባን ልቃሕን ዞባ ደቡብ ኣብ 1993 ዝተመስረተ ኮይኑ 60 ሚታዊት ደቂ ኣንስትዮ ዝርከቦም ልዕሊ 75,000 ዓማዊል ከም ዘለዎ ሰነዳቱ የመልክቱ ነበርቲ ምምሕዳር ከባቢ ዓሪታይ ንዞባ ሃበሮስ ተዋደደሎም ፕሮጀክት ጽሩይ ዝተማይ ኣብ ምውሓስ ጥዕንኦም ልዑል ኣስተዋፅኦ ይገብር ከም ዘሎ ገሊጾም ንሳቶም ነሪና ኣብ ዝሃብዎ ሓበሬታ ኣቐዲሞም ሰብን ጥሪትን ካብ ሓደ ምንጪ ጽሬቱ ዘይተሓለወ ማይ ክሰትዩ ምጽንሖም ብምዝካር መንግስቲ ነዚ ተገንዚቡ ኣብ ማእከል ዓዶም ብዝሃነጸሎም ፕሮጀክትን ዝተዘርሐ መስመርን ዝነበሮም ጸገም ከም እተቐንጠጠ ካብ ሕማማት ከም እተገላገሉን ኣብሪሆም ኣመሓዳሪ ሓውሲ ከተማ ዓሪታይ ኣቶ ሓምድ ጃበራ ኣብ ዝሃብዎ ሓበሬታ ህዝቢ እቲ ከባቢ ሳላ ዝተጠርነፈ ተጠቃሚ ዘመናዊ ፕሮጀክት ማይ ክኸውን ከም ዝበቕዐ እዚ ድማ ንህዝቢ እቲ ከባቢ ካብ ዝተፈላለዩ ተመሓላለፍቲ ሕማማት ኣድሒኑ ውሑስ ህይወት ንኽመርሑ ኣኽኢሉ ምህላው ብምግላጽ እቲ ፕሮጀክት ነዊሕ ዕድመ ንክህልዎ ግቡእ ኣተሓሕዛን ክንክንን ክግበረሉ ኣዘኻኺሩ ፕሮጀክት ዝተማይ ምምሕዳር ከባቢ ዓሪታይ ኣብ ሩባ ዓንሰባ እትርከብ ዒላ ናብ ማእከል ዓዲ ዝኣቱ ልዕሊ 2 ኪሎ ሜትር ሻምብቆታት 500 በርሚል ዝሕዝ ዓቢ ባስካን 3 መዕደሊ ነቑጣታትን የጠቓልል ነበርቲ ጣልያን ዞባ ድባርዋ ዕለታዊ መነባብሮም ንምቅልላልን ንምዕባልን ብዝሰላሰል መደባት ልምዓት ንምዕዋት ገንዘቦምን ጉልበቶምን ኣዋሂዶም ኣበርክቶም ክብ ከም ዘብሉ ኣረጋጊጾም ንሳቶም ነዚ ዝገለጹ ካብ 12 ጥሪ ጀሚሮም ብማሽነሪታት ተሓጊዞም መዓልታዊ 8 ሰዓታት እናሰርሑ ካብ ዓዲ ኸፍለት ናብ ዓዶም ዝኣቱ ኣስታት 15 ኪሎ ሜትር ናይ ሓመድ ጽርግያ ብምዝዛም ኣስታት 8 ኪሎ ሜትር ዝንውሓቱ ጽርግያ ጣላቃ ቅብዳ ንምስራሕ ኣብ ዝነጥፍሉ ዘለዉ ኣጋጣሚ እዩ ነቲ ስራሕ ዘዋህድ ዘሎ ኣቶ ገብረ ህይወት ተስፋ ሚካኤል ንኤሪና ኣብ ዝሃቦ ሓበሬታ ጽርግያ ጣላቃ ቅብዳ 75 ሚታዊት ካብ ስራሓቱ ከም ተዛዘመ ብምጥቃስ ነበርቲ ናይቲ ከባቢ ዝተዋደደ መደባት ንምድንፋዕን ኣብ ጊዜኦም ንምዝዛምን ዘርእይዎ ንጡፍ ስራሕን ተወፋይነትን ሞጊሶም ነበርቲ ብጊዶም እቲ ስራሕ ብምውሃድ ኣብ ዓድን ካልእ ከባቢታትን ዝርከቡ ደቂ ዓዲ ይዕመም ከም ዘሎ ብምብራህ እቲ ዝተዛዘመ ጽርግያ ንዘጋጥሞም ዝነበረ ጸገማት መጓዓዝያ ከም ዝፈትሓሎም ገሊጾም ነበርቲ ጣላ ዝወሰድዎ ተበግሶ ካልኦት ዓድታቱን ኣብነት ከም ዝኸውን ዝሓበረ ኣመሓዳሪ ዞባ ድባርባ ኣቶ ኣብርሃም ተካ እቲ ዝተሰርሐ ጽርግያ ምሉእ ውሕስነት ንክህልዎ ብጋብዮናት መከላኸሊ ውሕጅ መናድቕ ከምኡውን ቢንቶታት ንክስራሓሉ እቲ ጻዕሪ ክቕጽል ከም ዘለዎ ብምልባው ኣብ ንጥፈታቶም ምትሕብባር ምምሕዳሩ ከም ዘይፍለዮም ኣረጋጊጽሎም ኣብ ከተማ ቦሎኛን ከባቢያ ኢጣልያ ዝነብራ ኣባላት ሃማደ ኣበርክተን ኣብ ሃገራዊ መደባት ክብ ንምባል ከም ዝጽዕራ ዝኽሪ መበል 35 ዓመት ምምስራት ሃማደ ኣብ ጽምብላሉ ኣረጋጊጸን ኣብቲ ብ25 ጥሪ ዝተኻየደ ጽምብል ካብ ከተማታት ቦሎኛ ሚላኖ ፊሬንሴ ቴራሞ ፔስካራ ፓርማ ቬኖቴ ሬጅዮን ኤምሊያን ሞዶናን ዝመፁ ዜጋታት ከም ተሳተፉ ካብቲ ቦታ ዝበጽሐና ሓበሬታ ኣመልኪቱም ኣደ መንበር ሃማደ ኣብ ከተማ ቦሎኛ ወይዘሮ ዛይድ ገብረ ማርያም ኣብ ዘስማዓቶ ቃል ንድሙቕ ታሪኽ ደቂ ኣንስትዮ ኤርትራ ብዋን ሓርነታዊ ቃልሲ ምውሓስ ሉዓላውነትን ህንፀት ሃገርን ኣመልኪታ መግለጺ ኣቕሪባ ኣቦ መንበር ማሕበረኮም ቦሎኛ ኣቶ የማነ ሃብተ ማርያም ቆንስል ኤርትራ ኣብ ሚላኖ ኣቶ ርእሶም ገብረ ገርግስን ሓላፊ ህዝባውን ኮማውን ጉዳያት ኣብ ኢጣልያ ኣቶ ግርማይ ሃብተ ሚካኤልን ንተራን ጅግንነትን ኤርትራውያን ደቂ ኣንስትዮ ኣብ ትሕቲ ጽላል ሃማደ ብሓፈሻ ብፍላይ ከዓ ነተን ተቓሊሰን ዘቃለሳ ኣዴታት ኢጣልያ ድሕሪ ምምጓዝ ታሪኽን ቀጻልነት ንክህልዎ ኣብ ምውዳብ መንእሰያት ደቂ ኣንስትዮ ኣተኲረን ኣበርቲዐን ክሰርሓ ኣተሓሳሲቦም